ወትሩ ሰንበት ዓበይቲ ሃገራውን ኣህጉራውን ፍጻሜታት ሒዛትልኩም እትቐርብ መደብ ኣብዚ ሰሙን እዚ ሰዓታ ኣኺሉ ኣሎ። ሰላምታና ተቐበሉ ዝኸበርኩም ተዓዘብትና። ክሳብ ፍጻሜ መደብና ኣቐዲምና ንምክትታልኩም ብኽብሪ እናዓደምና ብቐንዲ ፍጻሜታት ናይ ውሽጢ ሃገር ክንፍልም ኢና። ሰናይ ምክትታል። ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ምስ ዩኒቨርሲቲ ማእከል ምሕደራ ስዊዝን ዩኒቨርሲቲ ደቡብ ኣፍሪቃን ብምትሕብባር ብናይ ርሕቀት ትምህርቲ ዘምሃሮም 31 ዜጋታት ብደረጃ ማስተርስ ኣመሪቑ። ተመረቕቲ ኣብ ዝተፈላለያ ትካላት መንግስቲ ዝሰርሑ ኮይኖም ብዓውድታት ምሕደራ ንግዲ፣ ፋይናንስን ምቁጽጻርን፣ ምሕደራ ዓቕሚ ሰብ፣ ዓውሎማዊ ቁጠባዊ ልምዓት፣ ፖለቲካዊ ስነ ፍልጠትን መዝነትን፣ ምሕደራ ውሕስነት ሓበሬታ ከምኡውን መሪሕነት ንግዲ እዮም ተማሂሮም። ሚኒስተር ትምህርቲ ኣብ ዘስምዖ ቃል፣ ትምህርቲ መሰረት ኩሉ ቁጠባውን ማሕበራውን ዕብየት ሃገር ምዃኑ ጠቒሱ፣ ጎኒ ጎኒ እቲ ኣብ ኮሌጃት ዝወሃብ ናይ ላዕለዋይ ትምህርቲ ዕድላት ሓጺርን ነዊሕን ናይ ርሕቀት ትምህርቲ ክወሃብ ምጽንሑ ብምግላጽ፣ ምስዘን ናይ ስዊዘርላንድን ደቡብ ኣፍሪቃን ዩኒቨርሲታት ብምትሕብባር ብዝካየድ ናይ ላዕለዋይ ትምህርቲ መደብ ዛጊት ልዕሊ 100 ዜጋታት ደረጃኦም ከም ዘዕበዩ ኣብሪሁ። ኣብቲ ስነ ስርዓት ተመረቕቲ ውጽኢት ናይቲ ኣብ ትካላት መንግስቲ ዝርከብ ዓቕሚ ሰብ ንምምዕባል ዝተኣትወ መብጽዓን ዝተገብረ ወፍርን ምዃኑ ክበርህ እንከሎ፣ እቲ መደብ ናብ ወጻኢ ሰዲድካ ብምምሃር ኣብ ኮሌጃት ናይ ድሕረ ምረቓ መደባት ትምህርቲ ብምስፋሕን ብኻልእ ኣገባባትን ይሰላሰል ከም ዘሎ ተገሊጹ። ወኪል ተመረቕቲ ብግዲኡ፣ ዕለተ መመረቕታ ናይ ነዊሕ ዓመታት ጻዕሪ ዝሕፈሰሉ መዓልቲ ምዃኑ በቲ ሓደ፣ ኣፍራይነትካ ንምድንፋዕ መብጽዓ እትሕድሰሉን ተወሳኺ ሓላፍነት እትስከመሉን ድማ በቲ ካልእ ምዃኑ ብምሕባር ድልውነቶም ኣረጋጊጹ። ሓረስቶት ንጸረ ባልዕ መድሃኒት ከም ናይ መወዳእታ ኣማራጺ ክወስድዎ ሚኒስትሪ ሕርሻ ኣተሓሳሲቡ። ዓይነታት ጸረ ባልዕ ዝተፈላለዩ ምዃኖም ዝሓበረ እቲ ሚኒስትሪ፣ ገለ ክሳብ ኣብ ውሽጣዊ ክፋል ናይቲ ቡቕሊ ዝሰርጹ፣ ገለ ድማ ኣብ ደጋዊ ክፋል ንዝረኣዩ ባልዓት ንምክልኻልን ንምቕታልን ከም ዘገልግሉ ብምግላጽ፣ ሓረስቶት ንጸረ ባልዕ መድሃኒት ከም ዘላቒ ፍታሕ ዘምጽእ እንኮ ኣማራጺ ክወስድዎ ከም ዘይብሎም ኣነጺሩ። ጸረ ባልዕ መድሃኒት ምስ ተነጽገ ተርፍ መረፍ ስለ ዝገድፍ፣ ንጥዕና ወዲ ሰብ ኣዝዩ ሓደገኛ ምዃኑ ብምግላጽ ድማ፣ ሓረስቶት ብፍላይ ኣብ ኣሕምልትን ፍረታትን እንተወሓደ ክልተ ሰሙን ቅድሚ ምእራይ ምህርቲ ጸረ ባልዕ ምጥቃም ከቋርጹ ከም ዝግባእ ኣስሚሩሉ። ገለ ሓረስቶት ክሳብ ዕለት ምእካብ ምህርቶም፣ ገለ ድማ ምህርቶም ምስ ኣከቡ መድሃኒት ዝነጽጉ ከም ዘለዉ ብምጥቃስ፣ እዚ ነቲ ኣብ ዕዳጋ ዝቐርብ ኣሕምልትን ፍረታትን ስለ ዝብክሎን ሳዕቤኑ ኣብ ጥዕና ከቢድ ስለ ዝኾነን፣ ካብ ንውልቃዊ መኽሰቦም ንጥዕና ተጠቃሚ ህዝቢ ክቐድሙ ጸዊዑ። እቲ ሚኒስትሪ ኣብ መወዳእታ፣ ጸረ ባልዕ መድሃኒት ኬሚካላዊ ትሕዝቶ ስለ ዘለዎ፣ ኣብ ከባብን እንስሳታት እውን ከቢድ ሳዕቤናት ከም ዝኸትል ብምግላጽ፣ ሓረስቶት ኣብ ክንዲ ተቐዳዲሞምን ብዘይ ምኽሪ በዓል ሞያን ጸረ ባልዕ ዝጥቀሙ፣ መዕቆቢ ባልዓትን ሕማማትን ዝኾኑ ኣትክልቲ ካብ ከባቢ ሕርሻ ከጽርዩ፣ ንባልዓት ሕርሻ ዘጥፍእ ካልኦት ዓይነት ሓሰኾ ከተኣታትዉ፣ መጻወድያ ሓሰኻ ከዋድዱ፣ ምቅይያር ዘራእቲ ከዘውትሩ፣ ከምኡውን ተጻዋርነት ዘለዎም ምሩጻት ዓይነታት ኣዝርእቲ ክጥቀሙ ኣዘኻኺሩ። ማእከል ትካላዊ ብቕዓት ኤርትራ ስትራቴጂካዊ ውጥን ስራሕ ህዝባውን መንግስታውን ትካላት ኣብ ምምዕባል ኣተኪሩ ክሰርሕ ምጽንሑ ገሊጹ። ኣብ ምምሕያሽ ምሕደራ ትካላት ዝነጥፍ ማእከል ትካላዊ ብቕዓት ኤርትራ፣ ኣብ ዝሓለፈ 10 ዓመታት ን45 ህዝባውን መንግስታውን ትካላት ስትራተጂያዊ ውጥን ስራሕ ኣብ ምምዕባል ዝሕግዝ ስልጠና፣ ከምኡውን ንብሉጽ ምሕደራ ዘድሊ ናይ ምኽርን መጽናዕትን ኣገልግሎታት ከም ዝሃበ ሓቢሮም። እዚ ከም ኣካል ዳግመ ስርርዕ ላዕለዎት ትካላት ትምህርቲ ኣብ 2006 ዝተመስረተ ማእከል፣ ውዳበን ስርዓተ ስራሕን ትካላት ንምምሕያሽ ብዝሓዞ መደብ፣ ዛጊት ኣብ 10 ሚኒስትርታት፣ ሽዱሽተ ምምሕዳራት ዞባ፣ 14 ናይ ህንጻ ኩባንያታት፣ ሓሙሽተ ኮሌጃትን 10 ካልኦት ህዝባውን መንግስታውን ትካላትን ልዕሊ 1620 ኣባላት ኣብ ዝተሳተፍዎ ግብራዊ ስልጠና፣ ዝጸንሐ ስርዓተ ምሕደራ ብምኽላስ፣ ስትራተጂያዊ ውጥን ናይተን ትካላት ኣብ ምምዕባል ከም እተደጋገፈ ኣብሪሆም። ምሕደራ ቀጻሊ ምምሕያሽ ዝጠልብ መስርሕ ምዃኑ ዝጠቐሰ ግዝያዊ ዳይረክተር ናይቲ ማእከል፣ ዝኽተልዎ ኣገባብ ስልጠና፣ ነቲ ስራሕ ንዘካይዱ ኣባላት ብምኽሪ ኣሰልጠንቲ ብስነ ፍልጠታዊ መንገዲ ዝጸንሐ ኣሰራርሕኦም ብልጫታቱን ሕጽረታቱን ባዕሎም ከም ዝግምግሙ ብምግባር ክቕየርን ክመሓየሽን ዝግብኦ መዳያት ምንጻርን ምውሳንን ከም ዝኾነ ኣነጺሮም። እቲ ማእከል ብዘይካ ኣብ ስልጠና ብጠለብ ዓማዊል ኣብ ኣገልግሎት መጽናዕትን ምኽርን እውን ከም ዝነጥፍ ጠቒሱ ድማ፣ ማዕረቲ ንኻልኦት ትካላት ዝህቦ ኣገልግሎት ዘለዎ ሕጽረታትን ብድሆታትን ብምፍታሕ ዓቕሚ ሰቡን መሳለጥያታቱን ንምምዕባል ብቐጻሊ ዝስርሓሉ ጉዳይ ምዃኑ ብምሕባር፣ ተራ ህዝባዊ ርክባት ናይቲ ማእከል ምሕያል ከምኡውን ፋይናንስያዊ ስርዓትን ናይ ስነዳ ኣገባባቱን ምምዕባል ናይ ቀረባ መጻኢ መደባቱ ምዃኑ ኣፍሊጡ። ኣብ ሃገራዊ መወከሲ ሆስፒታል ኦሮታ ብምትሕብባር ኤርትራውያንን ካብ ጀርመን ዝመጹ ሞያውያንን ካብ 14 ክሳብ 28 ሚያዝያ ካብ 2 ወርሒ ክሳብ 14 ዓመት ንዝዕድሚኦም ህጻናትን ቆልዑን ናይ ልቢ መጥባሕቲ ተኻይዱ። ነዚ ብዝምልከት ተወሳኺ መብርሂ ንኽትህበና ሓላፊት ክፍሊ ሕክምና ህጻናት ፕሮፌሰር ጽገሬዳ ገብረ ህይወት ኣብ ስቱድዮና ተረኺባ ኣላ። ፈለማ ዕድሜና ብምኽባርኪ ብስም ተኸታተልትና ኣመስግነኪ ፕሮፌሰር። ከም መእተዊ ክኾነና ኣሕጽር ኣቢልኪ ብዛዕባ እዚ ዝተኻየደ መደብ ካብ ኣወዳድብኡ ክሳብ ትግባርኡ መብርሂ ሃብና። እዚ መደብ እዚ ኣስታት ናይ 16 ዓመት መደባት ክኸውን ከሎ ቀጻሊ መደባት፣ ብፍሉይ ናይ ልቢ መጥባሕቲ ንቆልዑ ዝካየደሉ መደባት እዩ። ሕጂ ኣብ ዓመት ኣስታት ሓሙሽተ ግዜ ይመጹ። ካብቲኤን ሓሙሽተ ግዜ ብፍሉይ ኣብዚኣ ወርሒ 3 ወይ ወርሒ 4 ዝመጹ ሓካይም ኣለዉና። ሕጂ ኣተኩሮኦም ብዝያዳ ነቲኦም ምስኦም ናይ ልቢ ሕማም ሒዞም ዝፍጠሩ ቆልዑ ንዓቶም ንምሕካም እቲ ቀንዲ ኣገልግሎት ናይዚኣ እዋን እዚኣ ሚሽን ማለት እዩ። ሕጂ በዚኣ ሚሽን እዚኣ ኩሉ ሻዕ ኣስታት 25 ዝኾኑ ቆልዑ ናይ ልቢ መጥባሕቲ ትግበረሎም። ሕጂ ነቲኦም 25 ቆልዑ መደብ ክትሰርዕ ከለኻ በቲ ዓይነት ሕማም ዝተጠቕዑ ብዝያዳ ኣለሊኻ መሚኻ ተቕርቦም ማለት እዩ፣ ንመጥባሕቲ ክግበረሎም ምእንታን። ሕማማት ልቢ ዝተፈላለየ ስለ ዝኾነ እቲ መጥባሕቲ ብቐንዱ ኣብ ምንታይ ዘተኮረ እዩ? ሕጂ ሕማማት ልቢ ኣብ ቆልዑ ብኽልተ መንገዲ እንዲና ንኸፍሎ። ሕጂ እቲኦም ምስኦም ናይ ልቢ ሕማም ሒዞም ዝውለዱ ቆልዑ ኣሎ፣ ኣተኣላልይኡ ፍልይ ዝበለ። ደሓር ጥዑያት ቆልዑ ተወሊዶም ክነሶም ደሓር ናይ ልቢ ሕማም ዘጥርዩ ከኣ ኣለዉ። ናቶም ከኣ ብፍሉይ መንገዲ ተኣልዩ። ሕጂ እዚኦም ክልተ ጉጅለ በዚኦም ካብ ደገ መጺኦም ዝሕክሙ ሓካይም ሓሙሽተ ግዜ ክመጹ ከለዉ፣ እቲኦም ሰለስተ ግዜ ዝመጹ ነቲኦም ናይ ምስኦም ዝተፈጥረ ናይ ልቢ ሕማም ኮንጀኒታል ሃርት ዲዚዝ ናቱ ዓይነት መጥባሕቲ ዝገብሩልና ማለት እዩ። እቲኦም ክልተ ግዜ ዝመጹ ከኣ ኣብ ወርሒ 11ን ኣብ ወርሒ 1 ንሳቶም ከኣ እቲኦም ኣኳየርድ ሃርት ዲዚዝ ብጠንቂ ሓናት ዝመጽእ ናይ ልቢ ሕማም ከምኡ ዓይነት መጥባሕቲ ይገብሩልና ማለት እዩ። ሕጂ እዚኦም ክልተ ጉጅለ ነንበይኑ እዋን ይመጹ። እቲ መጠን ናይቲ መጥባሕቲ ከኣ በቲ ዝመጽዎ ዓይነት ይፈላለይ ማለት እዩ። እዚ ዓይነት መጥባሕቲ ኸ ካብታ ካልእ ዓይነት መጥባሕትታት እንታይ እዩ ዝፈልዮ? ንኽብደቱን ምትሕልላኹን ዝምልከት መብርሂ እንተትህብና። ሕጂ ኩሉ ሻዕ ናይ ልቢ መጥባሕቲ ክትገብር ከለኻ ንጹር ዝኾነ ምምማይ ክትገብር ኣለካ፣ ንጹር ዝኾነ ምርመራ ክትገብር ኣለካ። ድሕሪኡ ኣለሊኻ ነቲኣ መጥባሕቲ ክትገብር ከለኻ እቲ ውጽኢት እውን ከኣ ብኡ መጠን ይፈላለ ማለት እዩ። ሕጂ ካብቲ ናይ ካልእ ዓይነት መጥባሕቲ ዝፈልዮ እንታይ እዩ? ኣዝዩ ከቢድ እዩ፣ ግዜ ይወስድ እዩ። እቲ ግዜ ዝወስደሉ ከኣ እቲ ዓይነት ናይቲ መጥባሕቲ ረቂቕ ስለ ዝኾነ። ሕጂ ኣብ መዓልቲ ሓንሳብ ሓደ መጥባሕቲ ዳርጋ 12 ሰዓት ዝወስድ ክትገብር ትኽእል። ኣብዛ ቦታና እውን ከምኡ ዓይነት ይትግበር እዩ። ሕጂ በዚኣ ዝሓለፈት እዋን ሓንቲ ቆልዓ ጓል 8 ወርሒ፣ እዚ ትራንስፖዚሽን ኦፍ ግሬት ኣርተሪስ፣ ክልቲኡ ሰራውር ናይ ደም ተጠውዩ ይውለዱ ማለት እዩ። ሕጂ ከምኡ ዓይነት መጥባሕቲ ክትገብር ከለኻ ኣዝዩ ረቂቕ እዩ፣ ተጠንቂቕካ ኢኻ ትገብሮ። ዳርጋ 12 ሰዓት ወሲድልና ማለት እዩ። ሕጂ እቲ ዝፈልዮ ካብቲ ናይ ካልእ ዓይነት መጥባሕቲ፣ ሕጂ ነቲ ከምዚ ዓይነት መጥባሕቲ ክትገብር ከለኻ እቲኣ ልቢ ጠጠው ትብል፣ ነቲ ምዝዋር ናይ ደም ምጽራይ በቲኤን ማሽናት ሰፖርት ገይረን ዝሰርሓ ሀርት ላንግ ማሽን ዝበሃል ኣሎ። ከም ሳምቡእን ከም ልብን ዝሰርሕ ማለት እዩ። ሕጂ ንዕኡ እንዳተጠቐምካ ኢኻ ነቲ መጥባሕቲ ተካይዶ። ነዊሕ ግዜ ክጸንሕ ይኽእል፣ በቲ ኣብ መጥባሕትኻ በቲ መሳርሒ እንዳተሓገዝካ ነቲ መጥባሕቲ ትገብሮ። ሕጂ ፍሉይ ይገብሮ። ኣብ ካልእ ዓይነት መጥባሕቲ ናይ መዓንጣ ድዩ ናይ ርእሲ ድዩ ክትገብር ከለኻ ከምኡ ዓይነት መሳርሒ ኣየድልየካን እዩ። በዚ እንዳሓለፋ እዋን 25 መጥባሕቲ ክግበር ከሎ ክንዲ ምንታይ ግዜ ከም ዘድልዮ፣ ክንዲ ምንታይ ከኣ ሃልኪ ከም ዘለዎ የርእየና። ሕጂ ኣብ ካልእ ናይ መጥባሕቲ ሓሙሽተ ኣብ መዓልቲ ግበር ይኸውን። ኣብ 10 መዓልቲ ስጋብ 50 ትበጽሓሉ እዋናት እውን ኣሎ ኣብ ካልእ መጥባሕቲ። ኣብዚ ግን እቲ ደረት ኣሎ። 25 ኣብ ክልተ ሰሙን ብዙሕ እዩ። እቶም መጥባሕቲ ዝካየደሎም ህጻናት ከ ብኸመይ እዮም ዝልለዩ? ማለት ኣየኖት እዮም እቶም ቀዳምነት ዝወሃቦም? እዛ ጽብቕቲ ሕቶ እንድያ። ሕጂ ኩሉ ሻዕ ብሕልፊ እዚኦም ኮንጀኒታል ናብዚኣ ናይ ሕጂ ሚሽን ናትና ከተኩር እንድሕር ኮይነ፣ ኮንጀኒታል ሃርት ዲዚዝ ተባሂሎም ዝጽውዑ ምስኦም ዝፍጠር ሕማም። ሕጂ ምስኦም ዝፍጠር ሕማም ዓይነቱ ብዙሕ እዩ። ገሊኡ ኣሎ ልክዕ ውልድ ምስ በሉ ኣብ ውሽጢ 3 4 መዓልቲ መጥባሕቲ ክግበር ኣሎ። ኣይኮነን እቲ ለውጥታት ስለ ዘምጽእ፣ ሕጂ እውን እቲ ናይ ሳምቡእ ለውጢ የምጽእ፣ እቲ ካልእ ኣካላት እውን ለውጢ ስለ ዘምጽእ፣ ምትራር ናይ ሳምቡእ ነቲ መጥባሕቲ ንኸይትገብር ይድርተካ። ሕጂ እቲ ምድላዋት ክትገብር ከለኻ ቀልጢፎም ድመጹ፣ ቀልጢፎም ክትሕዞም ከለኻ ከምቲ ዓይነት ናይቲ ሕማም፣ ሕጂ ብርቱዕ ዝኾነ ሕማም ቀልጢፎም ክግበረሎም ትመርጽ። ምድንጓይ ነቲ ናይ ተኽእሎ ናይ መጥባሕቲ እውን ዘይግበር ክኸውን ይኽእል እዩ። ምክንያቱ መስቲ ምድንጓይ ድመጽእ ለውጥታት ነቲ ዕውትነት ናይቲ መጥባሕቲ ስለ ዝድርቶ ማለት እዩ። እቲ ዋሕዚ ኩሉ ሻዕ ኣሎ እንድዩ፣ ዓመት ሙሉእ ኣሎ ዋሕዚ። መደባት ንሰርዕ፣ መጥባሕቲ ዘድልዮም ካብ ዘየድልዮም። እቲኦም ዘድልዮም እንድሕር ኮይኖም እንታይ ዓይነት እዩ፣ ኣየናይ ቀዳምነት ክወሃብ ኣሎ። ገሊኦም ኣለዉ ሕጂ ቀልጢፍካ እንድሕር ዘይገበርካሎም እቲ ለውጥታት ስለ ዝመጽእ ንዕኦም ቀዳምነት ትህብ። ብኡ መጠን ከኣ እቲ ግዜ ክወስድ ዝኽእል እቲ ክኢላ ናይቲ ሕክምና እንድሕር መጺኡ፣ ኩነታቶም ናቶም እንድሕር ደፍቅድ ኮይኑ፣ መሚኻ ካብቲኦም ዝቐረብካዮም ካብኣቶም መጥባሕቲ ትገብረሎም። ሕጂ እቲ መስርዕ ሙሉእ ዓመት ይኸይድ። ትመምዮም ብኩሉ ዘለካ መሳርሒ ኣለና። ብኡ ጌርና መሚና ንመጥባሕቲ ዝኾኑ ቀሪብናዮም ንጸንሕ። ኣብ ግዜ መጥባሕቲ ኸ እቲ ሕሙም ከማልኦ ዘለዎ ረቋሒታት ብልክዕ ኣየኖት እዮም? ንወለዲ ናይቶም ህጻናት ኣቐዲምካ ዝወሃብ ሓበሬታ ከ ኣሎ ዶ? ብዙሕ ግዜ በዚ መስርዕ እዚ ክመጹና ንሕና ቀጻሊ ዝኾነ ምክትታል ንገብረሎም ኢና ኣብቲ ሆስፒታል። ቅድሚ መጥባሕቲ፣ ድሕሪ መጥባሕቲ። ሕጂ እቲ ቅድሚ መጥባሕቲ ክመጹ ከሎ እቲ ሓበሬታ ነቲኦም ወለዲ ይንገሮም፣ ወዶም ወይ ጓሎም ናይ ልቢ ሕማም ከም ዘለዋ፣ እቲ ናይ ልቢ ሕማም ከኣ መጥባሕቲ ዘድልዮ ከም ዝኾነ እቲ ሓበሬታ ይወሃቦም። ሕጂ እቲ ኣገዳስነት ምቕባል ናይቲ ስድራ ቤት እዩ። ብዙሕ ግዜ እቲ ኣፍልጦ ስጋብ ዘለዎም እዋን ምቕባል ተጸጊምና ኣይንፈልጥን ኢና። ካልኣይ ከማልኦ ዝግብኦ እቲ ናይቲ ቆልዓ ጥዕና ብመጠኑ፣ ብዙሕ ጥዕና እኳ ኣይህልዎምን እዩ። ሕጂ እቲ ምዕባሊኦም ድሩት ይኸውን፣ ከምቲ ዝድለይ፣ ከምቲ መሰተኦም ቆልዓ ንጡፋት ኣይኮኑን እዮም። እዚ ኩሉ እቲ ሕማም ደምጽኦ ክኸውን ከሎ እሱ ከም ሓደ መለለዪ ይኾንና ማለት እዩ። ቀዲምና ነቲ መጥባሕቲ ክረክብ ክንገብር ኣለና። ካልእ ግን እቲ ካብቲ ሕሙም ንደልዮ እንታይ እዩ? እቲ ምክትታል ናይቲ ሕክምና ብድሕሪኡን ብቕድሚኡን ዘሎ ኩሉ ሻዕ እዚኣ ኣገዳሲት እያ። ከምዚ ክትገልጽለይ ዝጸናሕኪ ድሕሪ እቲ መጥባሕቲ ኩነታት ናይቶም ህጻናትን ቆልዑን ኣብ ዘለዎ ምክትታል ይግበረሎም እዩ። ጥዕንኦም ኣብ ከመይ ደረጃ ይርከብ ኣብዚ ግዜ እዚ? 16 ዓመት ተኸታቲልናዮም ኣለና። ዋላ ቅድሚኡ እውን ነይሩ፣ ግን እቲኣ መጥባሕቲ ካብ ትጅምር ስጋብ ሕጂ ኣብቲ ምክትታል ንሕና ኢና ንከታተሎም ኣብቲ ሆስፒታል ማለት እዩ። እቲ ግዜ ናይቲ ምክትታል ከምቲ ዓይነት ናይቲ ሕማም ይፈላለ። ገሊኦም ኣለዉ ኣብ ወርሒ ዝመጹ፣ ወርሒ ወርሒ መጹ። ምክንያቱ እቲ መድሃኒት ምክትታል ከምኡ ስለ ዘድልዮ። ገሊኦም ኣብ ዓመት፣ ኣብ 2 ዓመት ንሪኦም ስጋብ ዝግብዙ ማለት እዩ። ብድሕሪኡ እውን እቲ ውሕስነት ናይቲ ምክትታል ክህልዎ ኩሉ ሻዕ ምሳና ኢና ንሕዞም። ስጋብ ሕጂ ዓበይቲ ኮይኖም ባዕሎምን ናብራ መስሪቶም ምሳና ዝስዕቡ ሕሙማት ኣለውና። ሕጂ እቲ ምክትታል ኣገዳስነት ከም ዘለዎ ከብርህ ስለ ዝደለኹ እየ። ሕጂ እቲ ምክትታሎም ኩሉ ሻዕ ስቱር ክኸውን ኣለዎ። እቲ ሓበሬታ እንዳሃብካዮም ብሕልፊ እቲኦም ዝያዳ ድሕሪ መጥባሕቲ ምክትታል ዘድልዮም ማለት እዩ። ነቲኦም ካልኦት ግን ድሕርቲ መጥባሕቲ ሕጂ ሓንቲ ኸፋት ሃልያ፣ እታ ኸፋት እንድሕር ተዓጽያ ብዝያዳ ደሰክፈካ ኩነታት የለን። ግን ንውሕ ዝበለ ቆጸራ እንዳሃብካ እቲ ጥዕናኦም ተውሕሶ ማለት እዩ። እዚ መደብ ካብ ዝጅምር ከ ዛጊት ክንደይ ዝኣኽሉ ህጻናት ተጠቀምቲ ኮይኖም ኣለዉ? ካበይ ካበይ ዝመጹ እዮም ከ? ሕጂ እዚ መደብ ኣብ 2002 ወርሒ 4 ጀሚርናያ። እቲ መጠን ናይቲ መጥባሕቲ ናይቲኦም ክኢላ መጺኦም መጥባሕቲ ዝገብሩ ብኡ መጠን እንዳወሰኸ ስለ ዝኸይድ ዘሎ ኩሉ ሻዕ እቲ ዝጥቀመሉ ሕብረተሰብ ብዙሕ እዩ። ስጋብ ሕጂ ኣስታት 1600 ዝኾኑ ህጻናት፣ ንኣሽቱ ቆልዑ ካብዚ ናይ መጥባሕታዊ ሕክምና ተገልጊሎም ኣለዉ ማለት እዩ። ሕጂ እቲ ዝገርም፣ ነቲኦም 1600 ክግበር ከሎ እቲ ኣፍልጦ እንዳበዝሐ ስለ ዝኸይድ ካብ ኩሉ ኩርናዓት ናይ ሃገር ይመፁ፣ ዋላ ካብ ርሑቕ ቦታ። እቲ ልቢ መጥባሕቲ ከም ዝግበር በዚ ሕጂ እዋን ንኩሉ ብሩህ እዩ። ኣብ ከምዚ ዝበለ ዓቢ ጉዳይ እቶም ቀንዲ ብድሆታት ኣየኖት እዮም ኮይኖም ጸኒሖም? ከመይ ከ ክስገሩ ጸኒሖም? እቲ ኣቕድም ኣቢሉ እቲ ብድሆታት ዝነበረ ደንጊዮም ይመፁ። ምክንያቱም እቲ ኣፍልጦ ዘይምህላው እቲ ሰርቪስ ኣይነበረን ቅድሚኡ። ኣቐድም ኣቢልካ ክዕጾ ዝግብኦ ሕማም ብግዜ ምድንጓይ ስለ ዘይነበረ ማለት እዩ። ግዜ ምድንጓይ ኣብቲ መጥባሕቲ ክትገብረሎም ዘይትኽእል ቆልዑ ኣሎ። ሕጂ ኣብኣቶም እቲ ብድሆ እዩ። እቲ ካልኣይ ብድሆ ናይቲ ሕብረተሰብ ኣፍልጦ ድሩት ክኸውን ከሎ ደንጊኻ ምምጻእ ዘይኮነ ቆጸራ ክትህቦም ከለኻ እቲ ቅድም ዝረኣይ ዝነበረ እዩ። ምብኳር ኣሎ፣ ምጥፋእ ኣሎ። ሕጂ ኣድላይነቱ እንዳተረዳእካ እቲ ካልኣይ ግዜ ክመፁ ከሎ ዘይትገብረሎም ኩነታት ይኸውን። እዚ ሕጂ ምስ ግዜ እንዳወሓደ መፂኡ፣ እንዳጎደለ እውን መፂኡ። ካልእ ኣብ መጥባሕቲ ክትገብር ከለኻ ካልእ ሓገዛት የድልየካ እዩ። ንኣብነት ቀረብ ደም፣ ቀረብ ደም ንመጥባሕቲ ናይ ልቢ እንድሕር ዘየሎ መጥባሕቲ ናይ ልቢ ክትገብር ኣይትኽእልን ኢኻ። ኣቕድም ኣቢሉ ብዙሕ ንሽገር ነርና። ሕጂ ግን በዚአን ዝሓለፈ ምናልባሽ 4-5 ዓመታት ክንብሎ ንኽእል ኢና። ቀረብ ደም ሕቶ ኣይኮነን። ኩሉ ሻዕ ኣሎ። ዋላ 100 ዩኒት ደም ንደሊ ነዚ መጥባሕቲ እዚ ከነካይድ እንድሕር ኢልና 100 ደም ኣሎ። ብሰኣን ደም ዝበኸረ መጥባሕቲ የለን በዚ ሕጂ እዋን። ሕጂ እቲ ብድሆታት ንሪኦ ዝነበርና ብዙሕ ከምኡ ክኸውን ከሎ ገለ ገለ እዋን ከዓ ኣዝዮም ብርቱዕ ሕማም ሒዞም መፁ። ተወሳኺ ሕማም ማለት እዩ። እቲ መጥባሕቲ የድልዮም፣ ግን በቲ ተወሳኺ ሕማም ነቲ መጥባሕቲ ክትገብረሎም ኣይትኽእልን ኢኻ። ሕጂ ኣብ ከምኦም፣ ምክንያቱም እቲ ውሱን እዩ ዝፀንሕሉ እዋን እቲኦም መጥባሕቲ ዝገብሩ፣ እቲ መጥባሕቲ ግን ክትገብረሉ ዘይትኽእል ኩነታት ክኸውን ይኽእል። ወለዲ ንደቆም ካብ ሕማም ልቢ ንክኸላኸሉ ካብ ሓናትን ሳዕቤናታን ክጥንቀቑ ከም ዘለዎም ንኤሪና ጠቒስክ ነርክሞ። ኣገዳሲት ጉዳይ ትመስለኒ፣ ተወሳኺ ሓበሬታ ትትህብል። ሓናት በቲ ሓደ ሸነክ ክንሪኣ ከለና ኣዝያ ፈካስ ሕማም እያ። ብፈውሲ ረኽሲ ክትሕክማ ትኽእል ኢኻ። ሕጂ ሰኣን እቲኣ ፈውሲ ምሃብ ብሓቂ ብርቱዕ ዝኾነ ናይ ልቢ ሕማም የጥርዩ። ሕጂ እዚ ናይ ኩሉ ኣፍልጦ ክህሉ ኣገዳሲ ኮይኑ ስማዓኒ። ምክንያቱም እቲ ጥዑይ ዝነበረ ቆልዓ ሰኣን ፈውሲ ናይ ረኽሲ ምሃብ ናይ ልቢ ሕማም ከጥሪ ከሎ፣ እሞ ከዓ ናይ ልቢ ሕማም ብጠንቂ ሓናት ትመፅእ፣ ሙሉእ ብሙሉእ ክትዕርያ ኣይትኽእልን ኢኻ። ከምቲ ከፋት ነይሩ ዓፂኻ ትሕውዮ፣ እዚ ግን ትዕርዮ እምበረ ኣይትሕውዮን ኢኻ። ሙሉእ ብሙሉእ ኣብቲ ንቡር ክትመልሶ ኣይትኽእልን ኢኻ። ብድሕሪ መጥባሕቲ ከዓ ካልኣይ መጥባሕቲ የድልዮም፣ ሳልሳይ መጥባሕቲ እውን ዘድልዮም ግዜ ኣሎ። ንሙሉእ ህይወቶም ከዓ ዝወስድዎ ፈውሲ ኣሎ። ብሕልፊ ኣብ ደቂ ኣንስትዮ፣ ኣብ ደቂ ኣንስትዮ ነቲ ፈውሲን እቲ ቫልቭ ትበሃል እንድሕር ተተኪኣ ኣብ ሕርስን ኣብ ጥንስን ስለ ዝፅገማ ኣብቲ ፍርያምነት ናተን እውን ብመጠኑ ይኽልከል ማለት እዩ። ሕጂ ብዙሕ ሳዕቤናት ስለ ዘለዎ እቲ ሓናት ምክልኻል ዝቐለለትን ኩሉ ሰብ ክገብራ ዝኽእል እዩ። ምልላይ ናታ ከዓ ፍሉጥ እዩ። ሕጂ ረስኒ ኣለዎ፣ ምውሓጥ ኣብዩ። ዝኾነት ኣደ ብቐረባ ኮይና ቁርሲ ትቕርበሉ ቆልዓ ምውሓጥ እንድሕር ኣብይዎ፣ ርእሱ እንድሕር ሓሚሙ፣ ረስኒ እንድሕር ኣለዎ፣ ንዓኣ ምሕካም ዝቐለለት እያ። ምክልኻል ንሓናት ከዓ ካብ ኩሉ ዓይነት ናይቲ ብርቱዕ ኮይኑ ምእላዩ ዘጸግመና ናይ ልቢ ሕማም ካብኡ ንኣልዮ ማለት እዩ። ምስዞም ጀርመናውያን ሓካይም ኣብ ትሰርሕሉ እቲ ተመክሮ ናይ ምትሕልላፍ ኣካል ናይቲ ስራሕ ከመይ ይረአ? ጀርመናውያን ጀሚሮማ ክልተ ግዜ ኣብ ዓመት እቲኦም ጀርመናውያን እዮም ዝመፁ። ብመንገዶም ዝተወደቡ ካብ ዓዲ ጥልያን ክልተ ዝተፈላለያ ቲም መፃ፣ ካብ ፓዶቫ ዝበሃልን ካብ ማሳ። እዚኦም ሕጂ ካብ 2005 እቲኦም ሓደ፣ ካብ 2008 ከዓ እቲኦም ካልኦት ካብ ማሳ ዝመፁ ተፀንቢሮም ማለት እዩ። ስጋብ ሕጂ ምሳና ሓንቲ ግዜ ኣብ ዓመት እንዳመፁ ነቲ መጥባሕቲ ገብሩ። ካብ ስዊዘርላንድ ዝመፅእ ካልእ ጉጅለ ኣለና። ንሳቶም እውን በቲኣ ነቲ ቫልቭ ሪፕሌስመንት ወይ ከዓ ቫልቭ ኦፕሬሽን ክገብሩ፣ ካብቲኦም ናይ ኣኳየርድ ሀርት ዲዚዝ ማለት እዩ፣ ናይ ብጠንቂ ሓነት ትመጽእ ሕማም፣ ንሳቶም እዮም መጥባሕቲ ዝገብሩልና። ሕጂ ኩሉ ሻዕ ክመጹ ከሎ 20፣ ብውሕዱ ሓንቲ ቲም 20 ሰብ ሒዛ እያ ትመጽእ። 20 ሰብ ክንብል ከለና ናይ መጥባሕቲ ክኢላ፣ ናይ ልቢ ክኢላ፣ ናይ መደንዘዚ ክኢላ፣ ዝተፈላለየ ስራሕ ዘለዎም 20 ክኢላ መጹ። ሕጂ እቲኦም 20 ክኢላ ኣብዚ ክመጹ ከሎ ካባና እውን ምስኦም ተጸንቢርና ንሰርሕ ማለት እዩ። ሕጂ እቲ ምትሕልላፍ ናይ ተመክሮ ካብኣቶም ኣባና ውሕዝ፣ ካባና ኸዓ ኣብኣቶም ውሕዝ። ንሳቶም እውን ብዙሕ ግዜ ካብ ፍልይ ዝበለ ኣረኣእያ ኣለዎም ኣብዚ ክመጹ ከለዉ። ንኣብነት ሕጂ እቲ ብጠንቂ ሓናት ዝመጽእ ናይ ልቢ ሕማም ኣብ ቦትኦም በዚ ሕጂ እዋን የለን። ብተመክሮ ካብ ካልእ ቦታ ዘጥረይዎ ኮይኑ ኣብዚ ክመጹ ከለዉ ብሓቂ ብዙሓት መሳጢ ዝኾነ ተርእዮታት እዩ ዝረኣይ። ሕጂ ተመክሮ ወስዱ ኣለዎ ማለት እዩ። ከምቲ ዝድለይ ርእስና ክኢልና ክንከይድ ዋላ እንተዘይከኣልና ማለት እዩ። እዚ መደብ ኣብ ዓመት ሓሙሽተ ግዜ ከም ዝካየድ ኣብቲ ዜና ተገሊጹ ኣሎ። ኣቐዲምኩም ክትገልጽለይ ጸኒሕኪ ፕሮፌሰር፣ ምስቲ ጥዕናዊ ጸገም ብምንጽጻር እኹል ድዩ? ንምስፍሑ ኸ እንታይ ይሕሰብ? እቲ ሰርቪስ ብሓቂ እንዳማዕበለ ኸይድ ኣሎ፣ ዝያዳ እንዳበርትዐ ኸይድ ኣሎ። ሕጂ ኣነ እቲ 100 ቆልዑ ኣብ ዓመት ምግባር ነቲ ናትና ፖፑሌሽን እኹል ክኸውን ይኽእል እዩ። ብዝያዳ ከነተኩረሉ ዘለና ግን እቲ ተመክሮ ኣብቲ ቦታ ዝተርፈሉ መንገዲ ክሕሰበሉ ከም ዘለዎ ከዘኻኽር ደሊ። ምክንያቱ ነብስኻ ክኢልካ ክትከይድ ከለኻ ኩሉ ሻዕ ኣሎ። ሕጂ ንኣብነት ካብ ወርሒ 4 ስጋብ ወርሒ 10 ድመፀና ጉጅለ የለን። በቲ ግዜ እቲ ድመፁ ብሕልፊ ብህፁፅ ናይ ልቢ ሕማም ድመፁ መጥባሕቲ ክግበረሎም ኣይከኣልን እዩ። እቲኣ ጉጅለ እቲ ናይ ልቢ መጥባሕቲ ትገብር ብሓፈሽኡ ምልእቲ ኮይና ኣብቲ ቦታና ስለ ዘየሎ ማለት እዩ። ሕጂ ኣብ ከምኡ ዝያዳ የድልየና ብል እቲ ነብስኻ ምኽኣል ምስኡ ማዕረ ማዕረ ክኸይድ ከሎ ከዓ እቲ ሰርቪስ ሙሉእ ክኸውን ማለት እዩ። 7 ሚያዝያ ዓለማዊ መዓልቲ ጥዕና፣ ኣድማሳዊ ሸፈነ ጥዕና ንነፍሲ ወከፍ ኣብ ኩሉ ብዝብል ቴማ ብ20 ሚያዝያ ኣብ ኣስመራ ተዘኪራ። ኣብቲ ብምትሕብባር ሚኒስትሪ ጥዕናን ዓለማዊ ውድብ ጥዕናን ዝተዳለወ መደብ ኣድማሳዊ ሸፈነ ጥዕና ንምርግጋጽ፣ ብዓለማዊ ውድብ ጥዕና ዝወፀ ዓኑድ ስርዓተ ጥዕና ንምስማር፣ ኤርትራ ምስ ምርግጋጽ ማሕበራዊ ፍትሕን ዘላቒ ሸቶታት ምዕባለን ብዝተኣሳሰር ኣተኪራ ትሰርሕ ከም ዘላ ተሓቢሩ። ብዓለማዊ ውድብ ጥዕና ዝወፀ ዓኑድ ስርዓተ ጥዕና መሪሕነትን ምሕደራን፣ ምምዕባል ዓቕሚ ሰብ፣ መድሃኒታትን ቴክኖሎጂን፣ ምወላ ኣገልግሎት ጥዕና፣ ስርዓተ ሓበሬታ፣ ትሕተ ቅርጽን ኣቕርቦት ኣገልግሎት ጥዕናን ከም ዘጠቓልል ብምጥቃስ፣ ዛጊት ብዝተኻየደ ጻዕርን ወፍርን ልዕሊ 60% ካብ ህዝቢ ኤርትራ ካብ 5 ኪሎ ሜትር ዘይርሕቕ ዓይነታዊ ኣገልግሎት ጥዕና ይረክብ ከም ዘለዎም ብተወሳኺ ተሓቢሩ። ቃል ዞባዊት ወኪል ዓለማዊ ውድብ ጥዕና ኣብ ኣፍሪቃ ዘቕረበት ወኪልቲ ውድብ ኣብ ኤርትራ፣ ምርግጋጽ ኣድማሳዊ ኣገልግሎት ጥዕና ክበሃል እንከሎ፣ ደቂ ሰብ ኣበይን ብኸመይን ይነብሩ መን ምዃኖም ብዘየገድስ፣ መሰረታዊ ጥዕና ኣገልግሎት ብዘይ ጸገም ከም ዝረኽቡ ምግባር ምዃኑ ብምጥቃስ፣ ኣብ ምርግጋጽ ጥዕና ንኹሉ ብዝብል መሰረታዊ መትከል ኣቕርቦት ጥዕና ወሳኒ ከም ዝኾነ ኣረዲኣ። ልዕሊ ፍርቂ ካብ ህዝቢ ዓለም ጥዕናዊ ኣገልግሎት ተሓሪምዎ ኣብ ዘለወሉ እዋን፣ ኤርትራ ብኣቕርቦት ምዕሩይ ኣገልግሎት ጥዕና ንዜጋታታ ካብተን ብኣብነት ዝጥቀሳ ሃገራት ኣፍሪቃ እያ ብምባል ድማ፣ ብፍላይ ኣብ ምግታእ ተመሓላለፍትን ዘይተመሓላለፍትን ሕማማት ዝጭበጥ ዘሎ ዓወት ብምምጓስ፣ ብደረጃ ዓለም ክሳብ 2030 ክጭበጥ ተወጢኑ ዘሎ ሸቶታት ዘላቒ ምዕባለ ከም ትዕወት ጽኑዕ እምነታ ገሊጻ። ሃገራዊ ማሕበር ቀመማዊ ምህንድስና ብ21 ሚያዝያ መስራቲ ጉባኤ ኣቃኒዑ ነይሩ። ብዛዕባ እዚ ማሕበርን ንጥፈታቱን መብርሂ ንምርካብ ንኣቦ መንበር ማሕበር ኣቶ ኣብርሃም ዮሃንስ ኣብ ስቱድዮና ዓዲምናዮም ኣለና። ፈለማ ዕድሜና ብምኽባርኩም ነመስግን ኣቶ ኣብርሃም። ሃገራዊ ማሕበር ቀመማዊ ምህንድስና ክበሃል እንከሎ ንመን ንመን የጠቓልል? ዝቖመሉ ቀንዲ ዕላማ ኸ እንታይ እዩ? ሃገራዊ ማሕበር ቀመማዊ ምህንድስና ከጠቓልሎም ዝኽእል ኣካላት ንኹሎም ኣብዚ ስነ ፍልጠት እዚ ዝተማህሩን ዝተመኮሩን ገና ኣብ ምምዕባል ዝርከቡ ክኢላታት ይጥርፍ። ምስኡ ዝዛመዱ ናይ ኬሚካል ቴክኖሎጂ ወይ ቀመማዊ ቴክኖሎጂ ፍልጠት ዘለዎም ብትሕት ዝበለ ናይ ዲግሪ ዘይኮነስ ናይ ዲፕሎማ ፕሮግራም ዓቕሚ ዘለዎም ሰባት እውን ክጥርንፍ ይኽእል። ብተመክሮ ከዓ ኣብ ኢንዱስትሪያዊ ስራሓት ዝዋፈሩ ወላ ናይ ዲግሪ ስታይ ይሃለዎ እምበር ኣብዚ እውን ክሕወሱ ይኽእሉ። ምስ ብዙሕ ዓይነት ፍልጠታት ከዓ ስለ ዝዛመድ፣ ምስኡ ዝዛመዱ ዝበሃሉ ተኽእሎታት ንዘለዎም ከሳትፍ እውን ክፉት እዩ ማለት እዩ። እዚ ዓውዲ እዚ ኣብ 2004 ኣብ ማይ ነፍሒ ከም ሓደ ዲፓርትመንት ቆይሙ፣ ካብ 2004 ጀሚርካ ክሳብ ሕጂ ጽቡቕ ስጉምቲ ስለ ዝተወስደ ብመንግስቲ ደረጃ ብዙሓት ናይ ቀመማዊ ምህንድስና ፍልጠት ዘለዎም ኤርትራውያን በብዓመቱ ክፈርዩ ክኢሎም። ሕጂ እቲ ቁጽሪ ኣዝዩ፣ ማለት እዩ፣ በቲ ናይ ቅድም ደረጃ ክነጻጸር ከሎ ዝሐሸ ቁጽሪ ስለ ዝተረኽበ፣ እቲ ኣድላይነት ናይዚ ሞያ እዚን ንሓላፍነት ኣብ ኢንዱስትሪ ዝግበር ንጥፈታት ንምግጣምን እዮም ኣብዚኣ ደረጃ እዚኣ በጺሖም ዘለዉ ምሩቓት ናይዚ ፊልድ እዝን ቅድሚ ሕጂ ዝወድኡ ውሑዳት ይኹን እምበር ተጠራኒፍካ ንምንቅስቓስ ኣገዳስነት ስለ ተራእየ፣ ሕጂ ኣብዚ እዋን እዚ ከም ሓደ ወግዓዊ ማሕበር ቆይሙ ነዚ ዕላማ እዚ ከማልእ ተበጊሱ ኣሎ ማለት እዩ። ብማሕበር ምቋሙን ተፈላጥነት ምርካቡን ከ እንታይ ኣገዳስነትን ረብሓን እዩ ዘለዎ ኣብ ሓንቲ ሃገር? እቲ ቀዳማይ ረብሕኡ እዚ ዓቕሚ እዚ ክውደብ ምኽኣሉ እዩ። በብውልቀ ኮንካ ክትገጥም ትኽእል ኢኻ ንሽግራት፣ ግን ተኣኻኺብካ፣ እናተማኸርካ፣ መጽናዕትታት እናካየድካ፣ ነቲ ዘሎ ዓውድታት፣ ንባዕሉ እቲ ዓውዲ ኣስታት ትሽዓተ ዓይነት ዲሲፕሊን ኣሎ ኣብ ውሽጡ። ኣብ ሪፋይነሪ ዝነጥፍ፣ ኣብ ፕላስቲክ ዝነጥፍ፣ ኣብ መድሃኒት ምፍራይ ዝነጥፍ፣ ኣብ ቴክስታይል፣ ኣብ ዕደና ፕሮሰሲንግ ዝነጥፍ ብዙሕ ዓውድታት ስለ ዘለዎ፣ ናይዚኣቶም ተመክሮ ብሓንሳእ እናተጠራነፈ እንተ ደኣ ኸይኑ፣ ነብሶም ከማዕብሉን ነቲ ዝገጥመና ዘሎ ሽግራት ናይ ኢንዱስትሪያዊ ምዕባለ፣ which is ጥረ ነገራት ካብ ደገ ጥራሕ እንዳገዛእና ክንነብር ግቡእ ስለ ዘይኮነ፣ እቲ ዝፈሪ ነገራት ኣብዚ ኸኣ ዝኣክል ጥረ ነገራት ስለ ዘለዋ እዛ ሃገር፣ እዚአን ኣወሃሂድካሲ ነቲ ዘሎ ሽግራት ንኽትፈትሕ ብሓባር ምስራሕ ኣገዳስነት ስለ ዘለዎ፣ ብኡ ዕላማ እዚ ማሕበር እዚ ሕጂ ተበጊሱ ኣሎ። በዚ ዓውዲ ዝተመረቑ ዜጋታት ኣብ ማሕበር ንምውዳቦም ክካየድ ዝጸንሐ ጻዕርታትን ውጽኢቱን ከመይ ይመስል? ተበግሶ ኣብ 2012 ተበጊሱ። ዋላ ቅድሚኡ ከማን ከም ውልቀ ዋላ ደገ ዝነበሩ ይኹኑ ኣብዚ እውን ዝነበሩ እቲ ሓሳብ ኩሉ ግዜ ብውልቀም ይዛረብሉን ይሓስብሉን ነይሮም። ኣብ ሓደ ውዳብ መልክዕ ንምኻዱ ተበገሰ ዕለት ግን ኣብዚ 2010 ካብ ሽዑ ክሳብ ሕጂ ብዙሕ ኣብቲ ሕጋዊ መንገዲ ሒዝካ ንምንጣፍ ኩነታት ስለ ዘይመቸአ ሕጂ ተመስሪቱ ዘሎ። ስለዚ እዚ ተረኺቡ ስለ ዘሎ ከም መደብ ስርሑ ነዚ ሓንፂፅዎ ዘሎ ዕላማታት ብኸመይ ይወድዎ፣ እንታይ ዓይነት ቅርፂ ሒዙ ይሰርሕ፣ መን ኣብኡ ዝሳተፍ፣ ነቶም ኣብዚ ጌና ክሳተፉ ዘይከኣሉን ብሕጂ ብቐጻሊ ዓመት ዓመት ዝምረቑ ኣብዚ ፊልድታት ስለ ዘለዉ፣ ዋላ ብተምሃራይ ደረጃ ኣባል ናይዚ ማሕበር ኮይኑ ከም ዝዋሳእ እቲ ቅዋም ስለ ሓንፂፅዎ ዘሎ፣ ንዕኦም ኣፍሊጥካ ኣብኡ ዝያዳ ከም ዝወሱ ምግባር። ሕጂ እዚ ዕድል እዚ ከማን ነዚ ሕጂ ዘሎ ተምሃራይ ኣብ ሃይ ስኩል ኣትሊስት ደረጃ፣ እዚ ኣዌርነስ ተደኣ ፈሊጥና፣ እቲ ፊልድ ከዓ እንድሕር ደኣ ተቐቢልዎን ክወስዶ መሪፁን፣ እዚ ኣፍ ደገ እዚ ንምኽፋት እሞ ብዝያዳ ንሳቶም ምስ መፁ ከዓ ነቲ ፊልድ እንዳዓበይዎ እናገፍሐ ክኸይድ ኣብቲ ቀዳማይ ጎስጓስ ንብሎ ኢና። ካብ ቁሩብ እንድሕር ኩነታት ፈቒዱ ከማን ዋላ ሪሰርች ፔፐርስ ወይ ሓደ ዓይነት መጽሔት ገለ ኣውፂኻ እቲ ዝግበር ንጥፈታት ብዝያዳ ንምቅልሑ። ሕጂ ከዓ ቴክኖሎጂ ዓብዩ ስለ ዘሎ ኣብ ፌስቡክ ኣብ ገለ እንዳኣተኻ እውን እቲ ናይ ምፍላጥ ስራሕ ሲ ተታሒዞም ኣለዉ እዞም ሕጂ ዘለዉ ኣባላት። ኣብቲ ዝተቓንዐ ጉባኤ መጽናዕታዊ ወረቓቕቲ ብኣባላት ማሕበር ክዳሎ ከም ርእይቶ ቀሪቡ ነይሩ። ብዛዕባ እዚ እንታይ ተወሳኺ ትህበና መብርሂ ኣሎ? እቲ ክጽናዕ ዝኽእል ነገራት መወዳእታ የብሉን። ከምዛ ዝበልኩ ብዓቕሞም እዞም ሕጂ ዝወድኡ ተምሃሮ ከማን ልዕሊ 100 ወረቓቕቲ ውዱእ ማለት እዩ። ኣብ ስራሕ እውን ሓደ ኢንትረስት ዝኾነ ኢንቨስተር፣ ዳርጋ ቁሩብ ኣመሓይሹ ክጥቀመሉ ዝኽእል፣ ከም ኣብ ዜና ገለ እውን ተኸታተልኩሞ፣ ንኣብነት ካብ ሰበባ ሲ ነዳዲ ከም ዝወፅእ ተፀንዐ ኣሎ። ብሕጂ ከማን ሪፖርትድ ኮይኑ እዩ። እዚ ሕጂ ካብዚ ባህርያዊ ናይ ነዳዲ ስታይ ዝተፈለየ እዩ። ንብከላ ሲ ብጣዕሚ እንታይ ሽሙ ዘይሃሲ ዓይነት ነዳዲ ኮይኑ ክወፅእ ከም ዝኽእል ብቁጠባ መፅናዕቲ ክተገብረሉ እውን ብጣዕሚ ብዝሓሰረ መገዲ ነዳዲ ክርከብ ከም ዝኽእል ዝተፀንዐ ነገራት ኣሎ። ኣብ ጥረ ነገራት ካብ ጉልዒ ሕጂ ንኣብነት ነዳዲ ክወፅእ ከም ዝኽእል ከማን ኣፅኒዖም ሲ ነቲ ነዳዲ ልክዕ ነዳዲ ምዃኑ ቴስት ገይሮሞ ከም ዝሰርሕ ከማን ኣሪኦም ኣሎ። ሕጂ ከም ዝኣመሰል ብዙሕ ኣብ ጥዕና እውን እንድሕር ኸይድካ እዚ ሞያ እዚ ዳርጋ ናይ ፍሎው ናይ ፍሉድ ሲ ኣብ ዘይቲ በሎ ኣብ ደም በሎ ሓደ ዓይነት ፕሪንስፕል ገይሩ እዩ ዝሰርሕ። ስለዚ ኣብ ሕክምና ከማን ስለምንታይ እዩ ደም ብላድ ፕሬሸር ዝፈጥር፣ ከመይ ጌርካ ከተቕጥኖ ትኽእል፣ ኣብ ግዜ ኦፐሬሽን ኣነስቴዥያ ተጠቒምካ ንስቓይ ከተጉድሎ ሓደ ምህዞ እዩ። እዚ ከምዚ ዓይነት ኣብቲ ሜዲካል ከይተረፈ ኣትዩ ክነጥፍ ዝኽእል ሞያ ስለ ዝኾነ፣ እቲ ርእስቲ መወዳእታ ይብሉ። ስለዚ ነዚታት ተፀኒዐን በተን ዓቕምና እቲአን ክፅንዓ ዝኽእል ተበጊስካ ቀሲልካ ክሰፍሕ ይኽእል ማለት እዩ። ኣብ መወዳእታ ንጥፈታት ማሕበር ንምድፋእ ካብ ዝሕግዙ ነጥብታት ብዝተኻየደ ዘተን ዝተዋህበ ልዋባታትን፣ ቃለ መሕተትና ንምዛዘም። እቲ ተኻፋልነት ብጣዕሚ ኣተባብዒ ከም ዝነበረ ዳርጋ ኩሎም ተፀዊዖም ሲ፣ ብጀካ እቶም ዝተፈላለዩ ምኽንያታት ክመፁ ዘይከኣሉ እምበር እቶም ዕድል ዝረኸቡ ተረኺቦም። ሕጂ ኣብቲ ኣኼባ ልዕሊ 150 ተረኺቦም ማለት እዩ። ካብኦም ከዓ ኣስታት 90 ዝኾኑ ኣብቲ ውድብ ኣቲና ንሰርሕ ምዃንና ኢሎም ተመዝጊቦም ከይዶም ኣለዉ ማለት እዩ። ስለዚ እዚ እቲ ሕጂ ተረኺቡ ዘሎ ሕጂ በዚኦም ዓቕሚ እዚኦም፣ ተበጊስካ እቲ ቦርድ ኣሎ፣ እቲ መደባት እውን ሓንፂፅካ፣ ንምንቅስቓስ መደባት ኣብ ዘተ ኣለና ማለት እዩ። ሕጂ ስለ ዝተጀመረ ገና እቲ ኣኼባታት እናተኻየደ ቀስ ብቐስ እቲ ውፅኢቱ ክረአ እዩ። ስለዚ እቲ ዕላማ እዚ ኣዌርነስ ክንፈጥር፣ እቲ ማሕበር ምህላው ከማ ምፍላጥ ኣድማዕነት ከዓ ከም ዘለዎ፣ ዓለም ከዓ ብቁጠባ ዝማዕበለትሉ ምኽንያት ኣብዚ እዋን እዚ ናይዚ ሞያ እዚ፣ ዋንነት ስለ ዝረኸባ እየን። በዓል ኣሜሪካን እንግሊዝ ኩሉ ዓለም ድሕር ኢልካ ሲ ኣብዚ ኢንቨስት ገይረን ዓለም ሎሚ ገዚአንኦ ኩሉ ጥረ ነገር ካብኣተን ጥራሕ ይርከብ ኣሎ። ሕጂ እዚ ክትግልብጦ ተደኣ ኮንካስ እቲ ሞያ እንድሕር ፈሊጥካዮ ጥረ ነገር ከዓ ስለ ዘለካስ ክኸውን ይኽእል እዩ ማለት እዩ። ድሕሪ እዚ ሓፃር መሰጋገሪት ስዒቡ ዝቐርብ ኣብ ውሽጢ ሰሙን ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ። ሕጂ እውን ንምክትታልኩም ብኽብሪ ንዕድም። መራሕቲ ሰሜንን ደቡብን ኮርያ ታሪኻዊ ተባሂሉ ዝተገልጸ ርክብ ብዓርቢ 27 ሚያዝያ ኣካይዶም። ፕሬዚደንት ደቡብ ኮርያ ሙን ጃኢንን ፕሬዚደንት ሰሜን ኮርያ ኪም ጆንግ ኡንን ንኽልቲአን ሃገራት ኣብ እተዳውብ ደቡብ ኮርያዊት ከተማ ንልዕሊ ሰዓትን ፈረቓን ዘካየድዎ ታሪኻዊ ተባሂሉ ዝተገልጸ ርክብ ንሓውሲ ደሴት ኮርያ ካብ ኒውክለሳዊ ኣጽዋር ናጻ ንምግባር ከም ዝተረዳድኡ ተቓሊሑ። ብመሰረት ሓበሬታ ሰብ መዚ ደቡብ ኮርያ፣ ፕሬዚደንት ኪም ጆንግ ኡን ነቲ ብግጭት ዝተመልአ ታሪኽ ክልቲአን ሃገራት መዛዘሚ ንምግባር ከም ዝመጸ ዘነጽር መግለጺ ከም ዝሃበ ተፈሊጡ። ቀንዲ ኣጀንዳ ናይዚ ሓድሽ ርክብ ኒውክለሳዊ መደባት ሰሜን ኮርያ ብምግታእ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ምንባር እዩ ተገሊጹ። እቲ ርክብ ብሰንኪ እቲ ቅልውላው ተፈላለዮም ንዘለዉ ስድራ ቤታት ናይ ምጽምባር ባይታ ከጣጥሕ ከም ዝኽእል እውን ተሓቢሩ። መንግስታት ቻይና፣ ጃፓን፣ ሩስያን ካልኦትን ነቲ ርክብ ዘለዎን ደገፍ ገሊጸን። መራሕቲ ክልቲአን ኮርያታት ኣብ 2000 ከምኡ እውን 2007 ኣብ ከተማ ፒዮንግያንግ ሰሜን ኮርያ ርክብ ከም ዘካየዱ፣ እዚ ናይ 27 ሚያዝያ ሳልሳይ ከም ዝኾነ ጸብጸባት የረድኡ። ፕሬዚደንት ኪም ጆንግ ኡን ድሕሪ 65 ዓመታት ንፈለማ እዋን ኣብ መሬት ደቡብ ኮርያ እግሩ ዘንበረ መራሒ ሰሜን ኮርያ ኮይኑ ኣሎ። ፕሬዚደንት ሰሜን ኮርያ ኪም ጆንግ ኡን ዝመጽእ ወርሒ ጉንበት ምስ ፕሬዚደንት ኣሜሪካ ዶናልድ ትራምፕ ቀጥታዊ ርክብ ከካይድ መደብ ተታሒዙ ኣሎ። ኣዳሊናዮ ዝነበርና ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ዝመጽእ ዘሎ ሰሙን ክሳብ ንራኸብ ብሩኽ ቅነ።